سلام كمي تخونو كمي كنيخم دحان ديخم لومونكم تلمدوز محاراو ميديا ازرارو تزغون زعواتات كنرينا سنجل كاسب حدار كاسب اشي كم اقول ركب كلتي هزوي اند قصلا يركب سلام كيف لنا سلام بقولك كلها انا هذا من هنا وين فالدان اشي سلام كورة تختتلتنا انكو عبد حن متصاندركم زفار زغونه channel استقدم فيديو مجمرنا نزا channelنا حدشتي زغونكم ساعات سبسكرايب شير لايك بمغار دغافكم يفلينا ليتس جو اش بيت سبستي كم مجمر فيديو كوننا اوزو وقتاوي اديوا زوصت فيديو نيانا حيرنا نكاتل محمد علي ناب إرترا انتدعى ورار جميرو إرترا عوي دبلوماسي عاوت حيزا نزوكينات زي نفسان مكل قادة تجمر بمبال إيتيو فورم أزيو زقرم حبري تحزي وزيلو اسكن اسمعيو ኢሳያስ አፈወርቂን እንደወዳጅ ቆጥረው ደብዳቤ በጻፉባቸው ጣቶቻቸው በአብይ አህመድ አገዛዝ ላይ ቅጣትን ለመጣል ፈርመዋል። ይህ ለአብይ ምርቅ ለኢሳያስ መረቅ የሆነ ዲፕሎማሲ ይመስላል። የወደድ ጄኔራሎች የኢትዮጵያን ወጣት አሰልፈው ክተት ወደ አሰብ ካሉ ሻቢያ ወደ ውጊያ የሚገባው እንዲህ ያለ ድል በዲፕሎማሲው መድረክ አስቀድሞ ተጎናጽፎ ነው ማለት ይሆናል። ኢትዮ ፎረም እንታይ ዝብል ዘሎ ባይደን ኣብ ልዕሊ ኢትዮጵያ አጽድቆ ዝነበረ እገዳ እንደገና ነቲ ብፖሊሲታት ባይደን ዘይሕጎስ ዘሎ ነቲ ፖሊሲታት ናይ ባይደን ብምፍራስ ኣብ ዓለም ብዙሕ ለውጥ ዝገብር ዘሎ ዶናልድ ትራምፕ ናይ ባይደን ውሳነ ክቅጽል ኣብ ልዕሊ ኢትዮጵያ ካልእ ዝተናወሐ እንደገና እገዳ ከም ዘጽደቀ ይዛረብ ዘሎ ብፍላይ ድማ ኣብ ልዕሊ ኢትዮጵያ እዚ ነገር ዝተኸተሉ ዶናልድ ትራምፕ ኣብ ልዕሊ ኤርትራ ግን ነዚ ነገር እዚ ኣይተኸተሉን እኳ ደኣ ነቲ ናብ ኢትዮጵያ እገዳ ብዘጽደቁሉ እዳዎም እንደገና ናብ ኤርትራ ድማ በቲ ባይደን ዝተኸተሉ ዘይኮነስ በትናትና ሓድሽ መርሕ ምስ ኤርትራ ርክብ ክንገብር ንደሊ ኢና ዝብል ደብዳቤ ይጽፉ ዘሎ አብይ አህመድ ናይ ኦህዴድ ፖለቲከኛታት ናብ ኤርትራ ኩናት ክጅምሩ እንተዳኣ ኮይኖም ኤርትራ ነዚ ዲፕሎማሲ ዓወት ሒዛ ያ ነብሳ ተከታከል እዩ ዝብል ዘሎ እስኪ ንቀጽል የአሜሪካው ፕሬዝዳንት ለኬንያው ፕሬዝዳንት ገና ዋይት ሃውስ ሳይገቡ በተመረጡ ማግስት ስልክ ደውለው ስለ ምስራቅ አፍሪካ አነጋግረዋቸዋል። ለኤርትራው ፕሬዝዳንት ደብዳቤ ጽፈውላቸዋል። አብይ አህመድ ግን የማዕቀብ ደብዳቤ ይፋ ሆኖባቸዋል። ዶናልድ ትራምፕ ናብ ስልጣን ምስ መጹ ኣብ ኢስት አፍሪካ ካብ ዘለው ሰበስልጣናት ንመጀመሪያ ግዜ ዝረኸበ ናይ ኬንያ ፕሬዝዳንት ከም ዝኾነን ምስ ናይ ኬንያ ፕሬዝዳንት ዝገበርዎ ናይ ቴሌፎን ዝርርብ ድማ ብዛዕባ ህልው ኩነታት ኢስት አፍሪካ ከም ዝተዛራረቡ እዩ ዝብል ዘሎ እዚ ጥራይ እውን ኣይኮነን ብዛዕባ ናብ መንግስቲ ኤርትራ ዝተሰደ ደብዳቤ ናይ ዶናልድ ትራምፕ ከም ዘሎን እቲ ደብዳቤ ድማ ብዛዕባ ባይደን ቅድሚ ሕጂ ዝኽተሉ ፖሊሲ ንዑ ከም ዝሰርዝዎን ምስ ኤርትራ በዚ ሓድሽ ፖሊሲ ብሓንሳብ ክንሰርሕ ዝብል ደብዳቤ ከም ዝተጻሕፈሎም ይዝሕብር ዘሎ ነገር ግን ብጊዜ ባይደን ኣብ ልዕሊ መንግስቲ ኢትዮጵያ ፌደራል መንግስቲ ጠቅላይ ሚኒስትር አብይ አህመድ ተኣጊሉ ዝነበረ እገዳ ግን ባይደን ሲ ነዚ እገዳ እዚ ንክቅጽል ምእንትን እንደገና ድማ ዶናልድ ትራምፕ ነቲ እገዳ ክናዋህ ፌርማ ከም ዘፈረሙሉ ይዛረብ እስኪ ንቀጽል ለ4 ዓመት ተሻሻል ተብለህ አልተለወጥክም ተብሎ እንደገና ለ4 ዓመት የተጣለበት ማዕቀብ የጸጥታ ተቋማቱ በቀጥተኛም ሆነ በተዘዋዋሪ መንገድ ዲምቡሎ ሳንቲም እንዲያገኙ የሚያደርግ ነው። እዚህ ጋር ግን ሌላ ግራሞትን የሚያጭር ጉዳይ አለ። ሻቢያና ብልጽግና ያኔ እኛስ ሆነናል ፍቅር በፍቅር ባሉ ጊዜ የአብይ አህመድ አገዛዝ የኤርትራን ሰራዊት አስወጣ ሲባል ፈቃደኛ አልነበረም። በዚህ ምክንያት ይህ ማዕቀብ ተጥሎበታል። አስገራሚው ነገርም ዘንድሮም የኤርትራን ሰራዊት ልታስወጣው አልወደድክምና ተብሎ
በዚያው መመሪያ መቀጣቱ ነው። የዶናልድ ትራምፕ አስተዳደር በውጭ ጉዳይ ፖሊሲው ላይ ዓለምን የነቀነቀ የአሜሪካን ነባር ስርዓት የተገዳደረ ለውጥ ሲያካሄድና የቀደመውን አስተዳደር ውሳኔዎች ሁሉ ሲሽር በአብይ አህመድ አገዛዝ ላይ የተከተለውን ፖሊሲ አለመቀየሩም መወያያ መሆን የሚገባው ጉዳይ ነው። አብይ አህመድ የኤርትራን ሰራዊት አላስወጣም አሉ በሚል ከ4 ዓመታት በፊት የተጣለውን ማዕቀብ ያራዘመው የዶናልድ ትራምፕ አስተዳደር ካሻሻላቸው ጉዳዮች መካከል አንዱ በኤርትራ ላይ የሚከተለው ፖሊሲ ይጠቀሳል። የጆ ባይደን አስተዳደር በኤርትራ ላይ ይከተለው የነበረውን ፖሊሲ የኮነኑት ዶናልድ ትራምፕ ለፕሬዝዳንት ኢሳያስ አፈወርቂ ከአንድ ወር በፊት ጻፉት በተባለው ደብዳቤ የቀደመውን አርመው መቀጠል ፍላጎታቸው መሆኑን ጠቁመዋል ተብሏል። ፕሬዚዳንት ሕብረት መንግስታት አሜሪካ ዶናልድ ትራምፕ ናብ ፕሬዚዳንት ኢሳያስ አፈወርቂ መልእኽቲ ሰዲዶም ብዓለም ደረጃ ምምሕዳር ባይደን ንዘበላሸዎ ዝምድናታት ንምዕራይ ይሰርሕ ከም ዘሎ ገሊጾም ባይደን ያበላሸውን እያረምኩ ነው እያሉ ልክ እንደዚህ ደብዳቤ ያለ መልእክት ደጋግመው የሚናገሩት ዶናልድ ትራምፕ የቀድሞውን ፕሬዝዳንታቸውን ነጋ ጠባ ሲያብጠለጥሉ የሚውሉ ከፍ ዝቅ አድርገው የሚዘልፉ ውሳኔዎቻቸውን ሁሉ ሲሰርዙ የሚውሉ ቢሆኑም በኢትዮጵያ ገዢ ኃይል ላይ የተጣለው ቅጣት ልክ ነው ብለው አጽድቀውታል። በህዝቡ ላይ እየጨከኑ ሰዎችን በብሔር እንዲገደሉና እንዲደፈሩ እያዘዙ ሰብአዊ መብት እንዲገሰስ የሰው ልጅ እንዲበደል አበክረው እየሰሩ ጎረቤት ሀገራትን እየጠሩ ህዝቦትን እያስወረሩ ለአሜሪካ ሞታለሁ ለዋሽንግተን የደህንነት ተቋማት እሰልል ነበር ቢሉ ለጆሮ አይስማማም። የራሴ ለሚሉት ህዝብ ርህራሄ ከሌሎት ደግሞም በተደጋጋሚ ከዋሹን የሚታመኑ አይደሉምና የእርሶ ነገር ከሊበራሊዝም በላይ ነው እያሉን ቢሆንስ በሚል ወደ ውስጥ የሚመለከት ህሊና ግን በዚያ ሰፈር ያለ ለመሆኑ ብዙ ጊዜ አልታየም። ይህ በሰው ፍጡር ላይ በሚፈጸም ጭከና የተጣለ ማዕቀብ ከዋይት ሃውስ የወጣ ሲሆን 42 ሀገራት ደግሞ ለተባበሩት መንግስታት በጻፉት ደብዳቤ የብልጽግና አገዛዝ አፋኝነት በዓለም ይታወቅልን ብለዋል። ይህም ከአጠቃላይ የተባበሩት መንግስታት አባላት 22 በመቶ የሚደርሱ ሀገራት የአገዛዙን በዳይነት ለዓለም እያሳወቁ ናቸው ማለት ነው። አብዛ ክንሰምዓ ዝጸናሕና ዜና ድማ ብዛዕባ ዶናልድ ትራምፕ ኣብ ኤርትራ ሕጂ ዝኽተሎ ዘሎ ፖሊሲ ከምቲ ናይ ባይደን ፖሊሲ ከም ዘይኮነ እዩ ኣስሚሩሉ። እዚ ጥራይ እውን ኣይኮነን ግን ኣብዚ እዋን እዚ መንግስቲ ኢትዮጵያ ነቲ ቅድሚ ሕጂ ምስ መንግስቲ ኤርትራ ተሻሪኹ ዝፈጸሞ ገበን ምክንያት ኣብ ልዕሊ ኢትዮጵያ እንደገና እገዳ ክቅጽል ከም ዝገበሩ እንደገና ይዛረብ ዘሎ። ነገር ግን ኣብዚ ሕጂ ሰዓት እውን እንደገና ከዓ መንግስቲ ኤርትራ ሒዝዎ ካብ ዘሎ ናይ ኢትዮጵያ ሉዓላውነት ክወፅእ ኣይገበርካን ዝብል እውን እዩ እገዳ እዩ ዝብል ዘሎ። እንደገና እሱ ጥራይ እውን ኣይኮነን ባይደን ቅድሚ ሕጂ ኣብ ልዕሊ ኤርትራ ዝኽተሎ ፖሊሲ ንዕኡ ስዒሮም ብሓድሽ ፖሊሲ ምስ መንግስቲ ኤርትራ ከራኸቡ ዝፍትኑ ዘሎ ዶናልድ ትራምፕ ንምንታይ እዩ ነቲ ባይደን ኣብ ልዕሊ ኢትዮጵያ ቅድሚ ሕጂ ብዝነበሮ ፖሊሲ ዘጽደቆ እገዳ ኣብ ልዕሊ መንግስቲ ኢትዮጵያ ፌደራል መንግስቲ አብይ አህመድ እንደገና ክጸድቅ ወይ ከዓ ክናዋህ ገይሮም ዘሎ። እዚ ድማ ኣብ ልዕሊ ህዝቡ ዘሪኦ ዘሎ ጭፍጫፍ፣ ግፍዒ፣ መከራ፣ ስቃይ ነታ ሃገር ሓደጋ ብምዃኑ እዩ። እዚ ጥራይ እውን ኣይኮነን እቲ ዝገርም ድማ ኣብዚ ዝመጽእ ዘሎ ቅንያት እንደገና ውድብ ሕብራት ሃገራት ክእከቡ እዮም። ኣብዚ ኣኼባ እዚ 41 ሃገራት መንግስቲ ኢትዮጵያ ኣብ ልዕሊ ህዝቡ ዝገብሮ ዘሎ ግፍዒ ንኣፍልጦ ክህቡ ኣጀንዳ ሒዞም ከም ዘለዉ እዩ ዝዛረብ። እሺ ቤተሰብ ከምቲ ዝሰማዕሞ ይመስል ዘለኩም ሓሳብ ሕዝጉን ኣብ ኮመንት ክትህቡ ትኽእሉ። እዚ ለቤተሰብ ናፍቲ ዝቕፅል መደበይ ክወስደኩም ምስጉን ርክብ ክልቲ ህዝቢ ኣጣንኪሩ እንዳቐፀለ ይርከብ። እስቲ እዚ ቪድዮ ሓቢርና ንከታተል። ባይዘይ ኣባ ድማ እዩ ዓውደ ባል ድማ ማለት እየ ብጣዕሚ ግን ደስ ይልዎ ህዝቢ በቃ ሙሉ ይጎረ ደቅኖ ብጣዕሚ ሙሉ ይጎረ እስቲ
كلنا هذا من هنا لين فالدان بتعمل الزول استيمولي قربونت بتعمل دزبل وين نرزلنا أزيد ما مولي إجورة كل فتو أزي لبيت سنة في تزغط الملابي كوسدكم. هاي كم زدلي كفيت هاي كسر هاي كسر لازم نقول عدل بس أفتح على ما أخذ الكلمة نعمل حجر زود تقيم حجر زود حاجات كده حسيلو مثل متى كان يشبروا قدامهم كعينات نقول له أكتب على تفاهم زين ما رأي هذه كيف سويتينا استراتيجية هلونا منات ما تسلزلو حبز بلي عينت عقب مكستي هلونا حدا هاي علامة هلونا هاي كسر عين الكنس زل نتي زلو دراوي كريكري اللي حسن أشي بيت كمت زراعهم يمثل زلكم حسب حزقنا أو كومنت كتبوا تغريهم أزي لدكنا نايلومي مدونا أزي مثل نيرو بغالي فيديوز كعن رغب ببزلهم ما يمتشكم زي فيديوز تتمتشكم سبسكرايب قاري ترسع دكنا يمتشكم شير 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 أسي شير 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 لايك